ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። እታ መሬተይ፣ መሬተይ፣ ዋሕስ ክብረተይ። እታ መሬተይ፣ መሬተይ፣ ኣሆይ መሬተይ፣ ዋሕስ ክብረተይ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎሮሮይ ዘጥልለላ መሬተይ፣ ዓንዲ ሕቆይ ትንፋሰይ። እታ መሬተይ፣ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ፣ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ ድልውቲ እየ እታ መዓንጣይ። ያሞ። ብፍላይ ኣዋልድ ተሳትፎ ክንክእል። ጋንታ ኣዱሊስ፣ ናትክን ሓሳብ፣ ናትክን መግለጺ። ኣነ ኸዓ እንታይ ክብል ደሊ መስለካ? ኩሉ ከምዚ ነናቱ ብልጫታት ኣለዎ እንዶ። ሕጂ በቲ ናይ ቅድም እንተ ደኣ ኸይድና፣ ናይ ቀደም ዝነበረ ናይ ቀደም እዩ። ወላ ኣብቲ ናይ ገጠር ክንብል ከለና እውን፣ ሕጂ ኸ ገጠር ከምኡ ድዩ ዘሎ? ከምኡ ኣይኮነን ዘሎ። ማዕቢሉ እዩ። ማሲ ልክዕ ወላ እኳ ማዕረ ናይቲ ኣብ ናይ ከተማ ዘሎ ተዘይኮነሲ፣ ግን ብመጠኑስ ማዕቢሉ እዩ ዘሎ። ስለዚ እታ ካብ ገጠር ተምጽኣ ጓል ኣንስተይቲ ኸ ከምቲ ናይ ቀደም ኮይናትልካ ክትከይድ ትኽእል ድያ? ኣብዚ ሕጂ ዘለናዮ ግዜ ከምኡ ኣይኮነን። ከምኡ ኮይና ክትከደልካ ኣይትኽእልን እያ። ከማን ከመይ ክኸውን መስለካ? ካብኡ ክትመጽእ እያ እሞ ኣብዚ ከም ብሓድሽ ሓደ ሀ ኢላ እያ ክትጅምር ነቲ ምዕባለታት ማለት እዩ። ነቲ ናይዚ ናይ ከተማ ዘሎ ህይወት ንክትከይድሲ ከም ብሓድሽ ሓደ ሀ ኢላ እያ ክትጅምር። ስለዚ እታ ኣብዚ ዘላ ኸዓ ኩሉ ነገር ፈሊጣ፣ ኩሉ ነገር ተረዲኣ ሓዳር ትገብር ጓል ኣንስተይቲ ኸኣ ኣሎ። በቲ ሓንቲ ነገር ኣረዳድኣኻ ኣላ፣ ኩላህና ሰባት ሓደ ኣይኮንናን። ከከም መልክዕና፣ ከከም ጠባይና፣ ገለመለ ኩሉ ነገር ንፈላለ ኢና። ሕጂ ምሽ ከምዚ ንሓዳር ትመርጻ ጓልሲ ኣባኻ እዩ ዝምርኮስ ኮይኑ ዝስምዓኒ ንዓይ። ሓደ ሰብ ድሕና ጓል ኣንስተይቲ በላ ወላ ወዲ ተባዕታይሲ ንጓል ከምጽእ ተደኣ ኮይኑስ ከመይ ዓይነት ጓል እያ ንዓይ ክሰማምዓኒ ትኽእል? ዝደለዮ ዓይነት ጓል ክትሰማምዖ ትኽእልሲ ኣለዋ ኮይነን ዝስምዓኒ። ምኽንያቱ ኣለዋ ኸኣ ሹር፣ ብዝኾነ ይኹን ማለት እዩ። ተጸቒጣ ክትከይድ ትኽእል ድያ? ተጸቒጣ ክትከይድ ትኽእል ጓል ኣንስተይቲ ኣላ። ማዕሪኡ፣ ማዕርነት ገይራ ክትከይድ ትኽእል ጓል ኣንስተይቲ ኣላ። ስለዚ ኣባና ስለ ዝምርኮሲ መሪጽና ኢና ንኣትዎ። ነቲ ንነብራ፣ ነቲ ንምስርቶ ሓዳርሲ መሪጽና ስለ ንኣትዎ ኣባና ዝምርኮስ ኮይኑ እዩ ዝስምዓኒ። ዝያዳ ግን ካብ ትሪኦ ወይ ካብ ትሰምዖ ዝርዳእካ ወይ ዝረኣየካ ነገር ኣሎ። ሕጂ ናይ ቀደም ክትብል እንተኾይንካ፣ ናይ ዓዲ እዮም ዝመርጹ ነይሮም። ኣብቲ ሽዑ ግዜ ጽቡቕ ስለ ዝነበረ ማለት እዩ። ናይ ሕጂ ኸኣ ካብ ከተማ ገለገለ ኢልና ኢና ክሳይ ንመርጽ ማለት እዩ። ኣብኡ ብልጫ ዘሎ፣ ከም እስማዒል ኣነ ጓል ዓዲ ይብል። እቲ ምኽንያት ጓል ዓዲ ኣምጺእኻ ኣብ ከተማ ክትቕይራ ትኽእል፣ ዝኾነ ነገር ክትቕይራስ ትኽእል ኢኻ። ምህርካ ዲኻ ዋላ ዝኾነ ነገርስ ክትቕይራ ትኽእል። ጓል ከተማ ንዓዲ ወሲድካ ግን ናይ ዓዲ ክትገብረልካ ኣይትኽእል በዚ ሎሚ ማለት እዩ። ስለዚ ጓል ዓዲ ኣምጺእኻ ምቕያር ይሓይሽ ይብል ማለት ካብ ጓል ከተማ። ኣራይ ጽቡቕ። እስከ ኩሉ በብናቱ ርድኢት ጽቡቕ እዩ ጸኒሑ። ዘዝርዳእና እቲ ውሽጥና ዝደልዮ ነገር ኢና ንዛረብ። እሱ ኢኻ ትቐንዖ ማለት እዩ። ሕጂ እንታይ ክብል፣ ኣነ ኣብታ ናይ ሊድያ ቁሩብ ዝሰማማዕ እንድየ፣ ወላ ገለ ከማን ተመሳሳልነት ነይርዎ ኣብ ናይ ገለገለ ሓሳባት። ሕጂ ባህልን ከተማ፣ እዚ ዓድን ከተማን ሲ ሎሚ፣ ቀደም ብጣዕሚ ጋግ ነይርዎ። ሎሚ ግን ብዙሕ ፍልልይ የብሉን። ቀደም ኣብ ሃገረሰብ መብራህቲ ትርእን ኢኻ፣ ቴሌቪዥን ኣይትርእን ኢኻ። ሎሚ ግን ፍላት ቴሌቪዥን ኣሎ ኣብ ዓዲ። 50 ኢንች፣ 40 ገለን ኢንች ኣሎ። ፍሪጅ ከማን ዘሎ ኣሎ፣ ሶላር ገለ ዘሎ ዓድታት ዳርጋ ዝበዝሐ ማለት እዩ። ሞባይል ዘይጥቀም ኣብ ሃገረሰብ፣ ቀደም ሞባይል ኣይፍለጥን ነይሩ ኣብ ዓዲ። ኩሉ ሎሚ ዘሎ ቴክኖሎጂ ዝበሃል እዚ ኣብቲ ግዜ ዋላ ከሎስ ኣይፍለጥን ነይሩ። ኣብ ከተማ ጥራይ ሰብ ቴሌፎን ክድውል ካብ ዓዲ ንከተማ መፂኡ እዩ ዝድውል ነይሩ። ዝኾነ ነገር ክገብርስ ናብ ከተማ እዩ መፂኡ ዝገብር ነይሩ። ሎሚ ግን ዳርጋ 90% ዋላ 70% እቲ ምዕባለታት ዝበሃልስ ምስ ዓድን ከተማንስ ተመሳሳልነት ኣለዎ። ሕጂ ብኡ መጠንካ ንቕሓት ኣብ ምሽ ኣሎ ኣብ ምምስሳል መፂኡ። ሕጂ ሎሚ ጓል ሃገረሰብ ጓል ኣብ ከተማ ኣትያ ኣይትጠፍን እያ። ኩሉ ነገር ይርዳእ እዩ፣ ኩሉ ነገር ትፈልጥ እያ። ኣብ ከተማ ኣትያ እውን ልክዕ ነቲ ናይ ከተማ ህይወት ኣብ ሓፂር ግዜ ተላብሶ እያ። ቀደም ግን ጓል ሃገረሰብ ኣብ ከተማ ኣትያ ፍልጥቲ እያ፣ ክትቀየር እውን ኣይትኽእልን እያ ቀልጢፋ። እቲ ናታ ካልቸር፣ እቲ ናታ መንነታስ ኣይተጥፎን እያ ቀልጢፋ። ሎሚ ግን ሓንቲ ጓል ሃገረሰብ ኣብ ከተማ ኣትያ ልክዕ ነተን ደቂ ከተማ ከማን እያ ትሓልፈን። ተረዲኻኒ? ሕጂ በቲ ዝነበረ ግዜን በዚ ሎሚ ዘሎ ግዜን ብልጫ ይፈላለ እዩ። ኣነ በቲ ናይ ቀደም ግዜ ተዝነብር ነይሩ ጓል ሃገረሰብ እብል። ምኽንያቱ ሓዳር ማለት ሲ ከምዚ ምሽ ክብርታት ኣለዎ፣ ናቱ ሓደ ዓቢ ነገር እዩ። ወዲ ኮይንካ ካብ ጓል ኣንስተይቲ ትደልዮ ነገር ኣሎ፣ ጓል ኮይና ካብ ወዲ ተባዕታይ ትደልዮ ነገር ኣሎ። ኣብቲ ሽዑ ግዜ ኣይነበረን ብዙሕ ከምዚ ጓል መራፂት ኣይኮነትን፣ ምርጫ ስምዒታታ ብዙሕ ኣይትገልፅን ነይራ። ኣብዚ ሕጂ ግዜ ኸዓ በንጻሩ ጓል ከምዚ ምሽ ብንቕሓት፣ ብትምህርቲ፣ ብፍልጦ፣ ብሓገዝ ንወድስ ማዕረ ጎኒ ጎኑ ኮይናስ ክተናብሮ ትኽእል እያ ኣብዚ ሕጂ ዘለናዮ ግዜ፣ ብፍላይ ኣብ ከተማ ማለት እዩ። ሓንቲ ጓል ከተማ ኣነ ሕጂ እንታይ ይብል ብናተይ ስምዒት ኣብዚ ሕጂ ሰዓት ከምዚ ምሽ ኣሎ ምሳኻ ትሳነ፣ ንዓኻ ውሽጥኻ ትመልእ፣ እቲ ውሽጣዊ ድሌታትካ ክተማልእ ትኽእል ኢልካስ እታ ባዕልኻ ዝመዘንካያ ጓል ክተምጽእ እዩ ዝበለጸ። ምኽንያቱ ንስድራ ኣማጽኡለ ኢልካዮም ወይ ከማጽኡልካ ጓል ሃገረሰብ ገለ ኣብኡ ብልጫ ዘሎ ኮይኑ ይስምዓኒ። ሎሚ ፍቕሪ ይሰርሕ። ቀደም ፍቕሪ ኣይነበረን። ሓንቲ ጓል ክስቶ ሓቲትናልካ ብሉኻ እሞ ሕራይ ጽቡቕ ገለ ኢልካ ደስ ኢልካ ተሓጒስካ ክልቴኻ ትመርዓው፣ እሳ ዋላ ሓንቲ ትፈልጥን ኢኻ፣ እስኻ ዋላ ሓንቲ ትፈልጥን። ኣብቲ ናይ ሓዳር መድረኽ ምስ ኣተኻ እውን ክልቴኻ ጽቡቕ ተቐባልነት ኣብቲ ሓዳር ይህልወካ። ጓል ተጸቒጣ ከም ትኸይድ እውን ኣብቲ ሽዑ ግዜ ጓል ትርዳእ ነይራ፣ ወዲ ተባዕታይ ግን ጸቓጢ ጓል ምዃኑ ይፈልጥ ነይሩ። ጓልሲ ኣብ ትሕቲ ምዃና፣ እታ መርዓቱስ ኣብ ትሕቲ ምዃና። ሎሚ ግን ከምኡ ዝበሃል የለን። ኣነ እውን ኣይቅበሎን እየ ብናተይ ርድኢት ማለት እዩ። ማዕርነት ዝበሃል ነገር ኣሎ። እንተ ደኣ ተረዳዲኻስ ብፍቕርስ ምንባር እቲ ዝመቀረ ነገር እዩ፣ ካብ ብጎነጽ ማለት እዩ። እቲ ጎነጽ ዝበሃልሲ ኣየድልን እዩ። ምኽንያቱስ ፍቕሪ እዩ ዝሓየለ፣ ፍቕሪ እዩ ዘናብረካ። ፍቕሪ እንተ ደኣ ኣሎ ኩሉ ነገር ጥዑም ኢኻ። ስለዚ ኣታ ተፍቅራ ጓል ብምርጫኻ፣ እታ ንዓኻ ውሽጥኻ ትመልኣልካ፣ እታ ንዓኻ ክትርዳእካ ትኽእል፣ ክተናብረካ ትኽእል ጓልሲ ብናትካ ምርጫ ክተምጽእ ኣለካ ደኣ እምበር፣ ስድራይ ከማጹለይ ብኸምዚ ብኸምዚ ከምዚ እያ እሞ ትጽቀጥ እያ ትሕት ትብል እያ ገለ ኢልካስ፣ ዋላ ሃገረሰብ ገለ ዘይኮነስ፣ ዋላ እንተ ደቂ ሃገረሰብ ሎምስ ማዕረ ደቂ ከተማ እየን። ብንቕሓት ይኹን ብትምህርቲ ይኹን ብቴክኖሎጂ ይኹን ኩሉ ይፈልጣ እየን። ስለዚስ እታ ትመርጻ እታ ንስኻ ትፈልጣ ደኣ እምበር፣ ንኣብነትሲ ንሓንቲ ስድራኻ ኣምጺኦምልካስ ኣፍቃሪ ሎሚ ደይብላ ወይ ፍቕሪ ደይትፈልጥ ጓል የላን። ዋላ ወዲ እውን ከምኡስ የለን ዘይፈልጥ ማለት እዩ። ብዛዕባ ፍቕሪ ፍልጦ ደይብሉ ሰብስ የለን ወይ ዘይሕልፍ የለን። ሓንቲ ኣፍቃሪት ዘለዋ ዓምጺጾም የምጹልካ። ከመይ ጌርካ ኢኻ ምሳኣ ጥጡሕ ሓዳር ክትመርሕ? እስኻ ሕራይ ደሊኻዮ ተቐቢልካዮ ኣለኻ። እሳ ግን ፍቕሪ ኣለዋ ኣብ ውሽጣ፣ ተፍቅሮ ሰብ ኣብ ከባቢኣ ኣሎ። ከመይ ጌራ ምሳኻ ሓዳር ትገብር? ንዓ ኢኻ ከተባሳብሳ ኢኻ፣ እሳ እውን ንዓኻ ክትሃስየካ። ምሽ ተለኻኺንካ ኢኻ ትተሃሳሰ ማለት እዩ። ስለዚስ እታ ዝበለጸት፣ እታ ውሽጥኻ ትመልእ፣ እታ ንዓኻ ትመስል፣ ምርጫኻ ዝኾነት ጓል ባዕልኻ ምምጻእ እያ እታ ዝበለጸት ነገር። ሓሳብና ከይገፍሕ። ጽቡቕ። ኣነ ተመሳሳሊ እዩ። ሰበይቲ ውህበት ናይ እግዚኣብሄር እዩ ዝብል። ሕጂ ካብ ዓድን ካብ ከተማን ከምዛ ናይ እስማዕል ዝበሎ፣ ሰበይቲ ባዕልኻ ከተምኣዝና፣ ባዕልኻ ክትኣልያ ትኽእል ኢኻ። ሕጂ እቲ ቀንዲ ግን ካብ ዓዲ ተሓይሽ ዋላ ካብ ከተማ እንጀሎ እቲ ዘሎ ምዕባለ ተመሳሳሊ እዩ፣ እቲ ምዕባለ። ኣነ ግን ካብ ዓዲ ይብል። ከመይ እንተልካኒ፣ ካብ ዓዲ ንከተማ ኣትያ እቲ ናይ ከተማ ክትላበሶን ክትኮኖን ትኽእል እያ። እታ ካብ ከተማ ኣምጺኻ ናብ ዓዲ እንድሕር ደኣ ኣምጺኻያ ግን፣ እቲ ናይ ዓዲ ክብድሃ ይኽእል እዩ። ከመይ እንተልካኒ፣ ዕጸዲ ተልካያ ክትዓጽድ ኣይትኽእልን እያ። ዓውዲ ኣኺድ ተልካያ ዓውዲ ኣይትኽእልን እያ። ምስቲ ዘለዎ ባህሪሲ ንዓስ ክሕይላ ክብድሃ ስለ ዝኽእል፣ ኣነ ብናተይ ምርጫ ካብ ዓዲ ከምጽእ ደስ ይብለኒ። ስለዚ ኩላትኩም ትሰምዑ ኣለኹም፣ ምሕሳብ የለን፣ ጀምር ዝተባህለ ዝጅምር ማለት እዩ። ካብ 12 እያ እታ ነጥቢ። እወ፣ ኣርእስቲ ተዋሂብኩም። ዜና ሃጠው ቀጠው። ዜና ሃጠው ቀጠው ከመይ ጌርኩም ትገልጽዋ፣ ከመይ ጌርኩም ትር እንዳበልኩም ትገልጽዋ ንዓኹም እዩ ዝምልከት። ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ ዜና? ዕለታዊ ዜና ኣኺሉ ናባኹም ነብሎ ዘለና ኣነ ላሜክ ምስ ናሆም ንፋሴ። ጀምር። ዜና ሃጠው ቀጠው። ናይ ሎሚ ምሸት ዝተገበረ ዳንሲ ሳዕስዒት ኣብ ሕማቕ ኩነታት ከም ዘሎ ኣብ ገጾም ይረአ ኣሎ። ከመይ እንተበልኩም ኩሉ ናይ ትካዘ ናይ ድቃስ ምልክታት የርኢ ኣሎ። ብፍላይ ደቂ ኣንስትዮ፣ ደቂ ተባዕትዮ ኣብ ክብን ለጠቕታን ኣዝዩ ሚዛናዊ ዘሎ ፍልልይ ከም ዘሎ ባዕልና ተዓዘብቲ ባዕለይ ይርኢ ኣለኹ። ኣለኹም ዶ? ኣለና ዶ? ኣለና። ኣለና። እምበኣር ክቡራት ተዓዘብቲ። መሬተይ፣ መሬተይ፣ ዋሕስ ክብረተይ። እታ መሬተይ፣ መሬተይ። ጀምር! ዜና ሃጠው ቀጠው። ልክዕ ሰዓት 9 ኮይኑ መደብና ነቕርብ ኣለና። ኣቕራቢ ናይዚ መደብ እዚ ማይናስ። ሎማዓንቲ ብዝወዓለ ጉዕዞ ናይ መንኪና 13 ሰባት ኣብ ልክዕ ኮፍ ዘይምባሎም ብምሉኦም ኣሻቐልቲ ኮይኖም። እዚ ዜና እዚ ክፍኖ ከሎ ብምሉኦም እቶም ሰባት ካብኡ ዘቕርብ ዝነበረ ላሜክ ብምሉኡ ብጭብጢ ኣረኪብልና ኣሎ። ኣብ ሰዓታት ሰዓት 1 ዝተኻየደ ሓያል ናይ መስርዕ ኣካይዳ ናይ ጌም ብኩሉ ብዝተኻኣሎም መንገድታት ኩሎም ተጻወትቲ ነናቶም መስርዖምን ግቡኦምን ሒዞም እንዳኸዱ ከለዉ፣ ኣጋጣሚ ግን ናይ ኦሞን ናይ ዓፍራን ኣሰላላም ወይ ከዓ ኣጸፋፍዓ ስለ ዝነበረ ብዙሓት ሰባት ተጎዲኦም፣ ዓይኖም ጸቒጦም ክኸዱ እውን ርኢናዮም ኣለና። ምሳኹም ዘለኹ ማይናሴ። ዜና ሃጠው ቀጠው። ዜና ወጻኢ። ዜና ሃጠው ቀጠው። ኣብ ንኡስ ዞባ ቻይና ዝተኻየደት ሓያል ናይ መስርዕ ውግእ ሰለስተ ሚሳኤል ተባሪዐን። ኣብኡ ዝጸንሓ ጣል ሰለስተ ዝተኸተባ፣ ሰለስተ ከኣ ዘይተኸተባ ሞይተን። ዜና ሃጠው ቀጠው። ኣብ ንኡስ ዞባ ሰረጀቓ ብዝተኻየደ ሓያል ናይ ዱባ ምፍራስ ብዙሓት ኣብ ክሻ ኣትየን ጠርጠር ኢለን ከም ዝተሰበራ፣ ኣብኡ እውን ኣብ መንጎ ኣብ ተጀዲደን ዝተጸንሓሉ ቦታ ማለት እዩ፣ ኣብኡ ተወቒረን እውን ሳፍያ ከም ዝጸንሐ እውን ዜና ሃጠው ቀጠው ኣቕራባይ ንፋስ ሒዝልና ብጭብጢ ቀሪቡ ኣሎ። ኣቕራቢ ናይዚ መደብ ሃብቶም ንጉሰ። የቐንየለይ። ብራቮ ሃብቶም ንጉሰ። ዜና ሃጠው ቀጠው። ምሳኹም ዘለኹ ሓፍትኹም ራኪ እየ። ዜና ሃጠው ቀጠው ናይ ውሽጢ ሃገር። ወይ እንታይ ነይሩኒ ጓለይ? ሕራይ፣ ወላ ብሓድሽ። ዜና ሃጠው ቀጠው። እምበኣር ከይኑ ሎሚ ዝተዋዕለ ዜና ሃጠው ቀጠው ብውሽጢ ሃገር ክንጅምር ኢና። ፍሕፉሕ ክብል ዝወዓለ ሓዊ ኣመና ኣማሚቑና፣ ፍሕፉሕ እናበልና ጌምና ክንጻወት ውዒልና። ካብዚ ዝጠፍአ ሓዊ ብቁሪ ኣንገብጊቡ፣ ገሌና ድቃስ፣ ገሌና ፍዘት ኣርእዩና። ሕራይ ዜና ውሽጢ ናይ ወጻኢ ኸኣ ከንብበልኩም እየ። ምሳኹም ዘለኹ ሓፍትኹም ራኪ እየ። ንኺድ ናብ ውሽጢ ዜና ውሽጢ ሃገር። ኣታ ደግመ ጃም። ዜና ሃጠው ቀጠው። ኣዝዩ ዝጓሃየ ሓዊ ከፍሕፉሕ እንዳበለ ከማሙቐና ዝጸንሐ ብምጥፍኡ ቁሪ ንቁሪ ገይርዋ፣ ኩላ ኸኣ ተኪዛ ድቃስ መጺዋ። በዚ ዝተቐየመ ሰራው ቆጥቋጥ ኣዝዮም ሓዘን እንዳተሰምዖም ሓኾምሽቲ ተቐይሮም። ሕራይ ዜና ውሽጢ፣ ዜና ወጻኢ ኸኣ ከስዕበልኩም እየ። ማይናስ ኮንሰርት ክገብር ዝኸደ ኣብ ኣሜሪካ፣ ንዓ ውረድ ንስኻ እንታይ ደራፋይ ኢሎም ቀሊዖም ምስ ወረዱ። ዋይ በጃ። ዜና ሃጠው ቀጠው። በዚ ሎማዓንቲ ዝወዓለ ናይ ውድድር ዝነበረ ሸዋት፣ እቶም ቀዳሞት ብሉጻት ኮይኖም ዝተዓወታ ጉጅለ ባህሊ ኣዲስ ምዃነን ተሓቢሩ። ዜና ሃጠው ቀጠው። ዜና ወጻኢ፣ ዜና ናይ ውሽጢ ሃገር ጸኒሑ ናብ ዜና ወጻኢ ከስግረኩም እየ። ምሳና ጽንሑ። ድርን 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 ድርን። ዜና ወጻኢ ሒዘልኩም መጽየ ኣለኹ። ኣብ ኣሜሪካ ብዝተኻየደ ናይ ኲናት ናይ ሚሳይል ምስንዳው ሎማዓንቲ ጠጠው ኢሉ ውዒሉ። ኣብ ሩስያ ብዙሓት ብሰላም ገዝኦም ከም ዝኣተዉ ተሓቢሩ ኣሎ። Thank you። ብጣዕሚ ተሓጒሰ። ተሓጒሰ፣ ተሓጒሰ። መሬተይ፣ መሬተይ፣ ዋሕስ ክብረተይ። እዛ ናይ መወዳእታ ጌም ከኣ ከመይ እያ? ካብ ቴምቦ ወይ ካብ ሪትም ወጻኢ ምስዕሳዕ። ርድእቲ ድያ? ካብ ቴምቦ ወይ ካብ ሪትም ወጻኢ ምስዕሳዕ። ክሃርበና እዩ ፍናን፣ ጓይላ ድዩ፣ ዘመናዊ ድዩ፣ ከመይ እዩ? ንዑ ይምልከት ክንነግሮ ኢና። መሬተይ፣ መሬተይ፣ ዋሕስ ክብረተይ። ቤትረ፣ ቤትረ። ልክዕ፣ ልክዕ፣ ልክዕ። ኣሰይ፣ የስ። ቤቱ፣ ልክዕ። ኣሰይ፣ ቤቱ፣ ቤቱ። ኣሰይ፣ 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 ኣሰይ። ሸጥ። ሃበኒ፣ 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 ሃበኒ። እቲ መጸለሊተየ፣ እቲ፣ እቲ፣ እቲ መጸለሊተየ። እቲ፣ እቲ። ልክዕ፣ ንስኹማ ልክዕ ምስ ኣቕሳይ ከወድእ። ልክዕ ምስ ጀምር። ሳይ፣ ሳይ፣ ኣረ፣ እግሪ ረ፣ ልክዕ። ልክዕ። ትግርኛ ኣይኮነን፣ ትግርኛ ኣይኮነን እዚ። ትግርኛ ኣይኮነን። ሸለው። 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 እግሪ፣ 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 እግሪ። ጽብብ ዝበለን ረባሺ ጨና ዘይገድፍን ገዛ ምስ ዝህልወኩም፣ ብጨና ሽጉርቲ፣ በርበረ፣ ካልእ ቀመማትን ምስ እትሽገሩ፣ ወይ እውን ሽታ ዘይፈሊ ዓይኒ ምድርን ጫማን ምስ ዝህልወኩም፣ ኦራግ ሌክጀሪ ሰንት ፍቱን መፍትሒ እዩ። ኦራግ ሌክጀሪ ሰንት ካብ ዲዛይነር ፐርፊዩም ኢንስፓየር ዝተሰርሐን ኣሲዲክ ባእታ ዘይሓወሰን ኦይል ቤዝ ጨና ኮይኑ፣ ሓንሳብ ምስ ተጠቐምካሉ ን48 ሰዓታት ከይሃፈፈ ክጸንሕ ዝኽእልን ዝኾነ ይኹን ኣለርጂክ ዘይብሉን ብምዃኑ እውን ክትጥቀመሉ ኣዝዩ ተመራጺ እዩ። ብዓቐን 500 ሚልን ሽዱሽተ ዓይነት ሰንትን ዝተሰርሐ ኦራግ ኣብ ትጥቀመሉ ሰዓት ዝኾነ ይኹን ምልክት ዘይገድፍ፣ ንሕማም ኣዝማ፣ ኣለርጂክ፣ ንህጻናትን ካልእን ኣብ ግምት ኣእትዩ ዝተዳለወ ብምዃኑ፣ ኣብ ገዛ፣ ኣብ ኦፊስ፣ ኣብ መኪና፣ ኣብ ጫማ፣ ዓይኒ ምድሪ፣ ክዳንን ካልእን ኣብ ንጥቀመሉ ሰዓት ብጥዑም ሽትኡ ሰላም ክህበና ይኽእል። ሓቂ ዘረባ በዳሂ ዝኾነ ሸዋት እዩ ዝካየድ ዘሎ። ካብ ነንሕድና ደይንወዳደር ንፉዓት ሓያላትን ተወዳደርቲ እዮም። በቃ ከምዛ ትሪእዋ ዘለኹም ንተባተብ ኢና ዘለና። ሓያል ውድድር እዩ። ዋላ እቲ ፀወታታት ዋላ እቲ ዝቐርብ ዘሎ ሸው እውን ብጣዕሚ በዳሂ እዩ። ናብዚ ሓወይ ከዓ ክሕልፈካ እየ። ትብሎ ተሊካ። ቴንክ ዩ ራኪ ሓፍተይ። እወ ከምቲ ዝበለቶ እዩ ማለት ሲ እቲ ውድድራት ብጣዕሚ በዳሂ እዩ። እቶም ተወዳደርቲ ኣዝዮም ሓያላት እዮም። ብጣዕሚ። ኣብ ውድድር ተኣቲኻ ከዓ ክትዕወት ኢኻ ትኣቱ። ስለዚ እቲ ንሕና ክንገብሮ ዝግባኣና ጌርና ኣለና። እቲ ፍርዲ ከዓ ናብ ዳያኑ እዩ። ጽቡቕ ነገሩ ብሓገዝ ናይ ቫር ብዝተራቐቐ ሲስተም ስለ ዝጥቀሙ ዘለዉ ብዙሕ ጌጋ የብሉን። ብወገነይ ዕጉብ እየ በቲ ውድድር። ኣዝዩ ምዉቕ መደብ እዩ ውዒሉ። ክብረት ሃበለይ። ቴንክ ዩ። ቴንክ ዩ። ፈራ ሓወይ። ኣረ ረኪተ፣ ብሓፈሻ ሓፈሻዊ እቲ መደብ ጽቡቕ መደብ እዩ። ዙራማ ሃገርካ ምሽ ኣዝዩ ደስ ዝብለካ ሾው። ካልኣይ መድረኽ እዩ ዝካየድ ዘሎ። ኣብ ሰንዓፈ ተወዳዲርና ምስ ደቂ ሰንዓፈ። ንሕና ማለት ንሕና እውን ደቂ ሰንዓፈ ኢና። ካብታ ኣብኡ ዝነበረት ጉጅለ ዕዉታት ኮይና ሓሊፍና ኣብዚ ምምጻና ካብቲ ኣዝዩ ዘሐጉሰኒ ነገር እዩ። ሰንዓፈ ወኪልና እውን ክሳብ እቲ ላስ መወዳእታ ዘሎ ዕዉታት ኮይና ክንወጽእ እዩ ተስፋና ዘሎ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። ቆጥቂጠ ዝሓርሰላ ዘሪኤ ሰላም ንዓኻትኩም ይኹን ኣብ ርሑቕን ኣብ ቀረባን ኣብ ዝተፈላለዩ ኩርናዓት ዓለም እትርከቡ ክቡራት ፍቱዋት ተኸታተልቲ ሩፍታ ቲቪ። ሕጂ ኸኣ ምስዞም ስነ ጥበባውያን ከምኡውን ደቂ ዓዲ ቀይሕ ኣብ መዘናጋዒ ማእከል ሩባቡር ኢና ንርከብ። መዘናጋዒ ማእከል ሩባቡር ካብ ዓዲ ቀይሕ እታ ዝበለጸት እያ። ብዝተፈላለየ መዘናግዒ ደሎ፣ መግቢ ኣሎ፣ መስተ ኣሎ፣ ከምኡ እውን ከምቲ ኣብ ኣስመራ ኣብ ሃዋኪል መርዓውን መርዓትን ከይዶም ዝሰኣሉሉ፣ ዝዘናግዕሉ። እዚኣ እውን ናይ ዓዲ ቀይሕ ተወኪላ ካብ ሰንዓፈ ይኹን ካብ ዝተፈላለዩ ቦታት መጺኦም ኣብ ሩባቡር እዮም ዝሰኣሉ። ከምዚ ትርእይዎ ዘለኹም ቅንያት ኣውደ ኣመት ኣብ ዓዲ ቀይሕ ኢና ነሕልፎ ዘለና። ብምኽንያት ዙሮማ ሃገርካ ሾው፣ ኣለኻ ዶ? ኣለኹ፣ ኣለኹ። ከመይ ኣለኻ? ብጣዕሚ ጽቡቕ። ከመይ ኣሎ ዝሙድ? ሙድ ገለ ዓይነት ኣብ ክዳውንቶም ኩሉ ነገሮም ደስ ምድላዋቶም ገለ እንድዒ ኣውደ ኣመት፣ ኣውደ ኣመት። ፎርማ ኸኣ ደሎ ማታ። እዎ፣ ከምዚ ኣውደ ኣመት፣ ኣውደ ኣመት። ኣነ ኸኣ እንታይ ኬፍ ይብልና ሓቂ ምዝራብ፣ ብምኽንያት ቅንያት ናይ ኣውደ ኣመት ናይ በዓል ፋሲካ መጀመርታ ንክቡራት ተዓዘብትና ርሑስ በዓል ቅንያት ፋሲካን ትንሳኤን ይግበረልና እንዳበልኩ፣ ምሳኹም ከኣ ብፍሉይ መደብ ብፍላይ ምስ ደቂ ዓዲ ቀይሕ ብስራሕ መጺና ተላሊና ኣብዚ ቅንያት ናይ ኣውደ ኣመት ምሳኹም ከኣ ክንዘናጋዕ፣ ከነዕልል፣ ክንስሕቕ፣ ክንጻወት ደስ ኢልኒ። በዚ ኣጋጣሚ ከመስግነኩም እደሊ። እስከ ከም ኣሕዋት ገለ ነዕልል። ባኻ ዶ ክጅምር? ሕራይ፣ ጅምር፣ ጅምር። በዞም ደቂ ዓዲ ቀይሕ ዶ ክንጅምር? ከመይ ይሓይሽ? ባኹም ዶ ክጅምር? ባኹም ዶ ይሓይሽ? ቀይሕ ብዓዲ ቀይሕ። ቀይሕ ብዓዲ ቀይሕ። ባኹም ክጅምር? ብእስማዒል ኢብራሂም ክጅምር እየ። እስማዒል ሓወይ፣ ሰላም ድዩ? ሰላም። ቅንያት ኣውደ ኣመት ከመይ እዩ ኣብ ዓዲ ቀይሕ? ከመይ ትሕልፎ? ብጣዕሚ ጽቡቕ ኢና ነሕልፍ ዘለና። ብጣዕሚ ጽቡቕ ኢና ነሕልፍ ዘለና። ካብ ካልእ ግዜ ብዝያዳ ለብዘበን ከኣ ምሳኹም ከምዚ ጌርና ምሕላፍና ብጣዕሚ ሕጉሳት ኢና ማለት እዩ። ኢንሻላህ ድሕሪ ሕጂ ከኣ ከምዚ ጌርና ዓመት ዓመት ከኣ ጽቡቕ ክንሕልፍ ከኣ ግድን ተስፋ ክንመጽእ ኣለና ኢና። ማለት እዩ። መጽእ እዩ። ረዚቐ ከመይ? ብጣዕሚ ደስ ዘብል ጽቡቕ። ቅድሚ ኣውደ ኣመት ኣብ ጾም ከሎሲ፣ ማይናስ፣ ጾምና ክልቲኤና ዓርቢ ስቕለት እዩ። ዓርቢ ስቕለት። ከምዚ ዓይነት ናይ ገጽ ኣፈራርሳ ኣብ ዓለም ርእየ ኣይፈልጥን። ዋላ ድሕሪ ኣታ ማይናስ ዲኻ ኢለስ፣ ዋ፣ ኣታ ንስኻ መንክር ዲኻ? ዋ፣ ኢሂ ተሓንኳል ፈሪስካ እንዲኻ ኣለኻ ገጽካ። እንታይ ዋ፣ ንስኻ ከመይ ዲኻ ዘለኻ? ብእውነት ዝብለኒ፣ ብእውነት። ኣብቲ ዳንኤል ፋስት ፉድ ኣቲና። እታ ሸቃላ ምሽ ገለ ዓይነት ቤትሮ። ኦ። ተራእና ክልቴና ሲ ትክ መሲልና። ኣየ ጾም፣ መቸም ብዝኾነ ሰጊርና፣ ንጻማ ግበረልካ፣ ንጻማ ግበረልካ ተባሂልና፣ ንዑ መኪትና ኸኣ ኣብዚ ምብጻሕና ኸኣ፣ ብጣዕሚ ደስ ዘብል። ርሑስ ፋሲካ፣ ርሑስ ኣውደ ኣመት፣ በዓል ትንሳኤ ይግበረልና። ኩልኹም፣ ኣብ ሙሉእ ዓለም ዘለኹም ድማ፣ ብሽም ኩሎም ርሑስ ፋሲካ፣ ርሑስ ኣውደ ኣመት ይግበረልና። ኣሜን፣ ኣሜን፣ ኣሜን። እወ። ቴንክ ዩ ረዚ ሓወይ። በዚ ጎነይ ከኣ ኣሎ ፍናን ዓርከይ። ፍናን ሓወይ ከመይ? ሰላም ድዩ? ከመይ ኣሎ ቅንያት ኣውደ ዓመት በዓል ፋሲካ ትንሳኤ ከመይ? ሰላም ሰላም ቤላ። ከመይ ኢኹም ተሕልፎ ኣብ ዓዲ ቀይሕ? ቤላ ኢና ነሕልፎ ማሲ ኩሉ ሰብ እቲ ጾም ሰጊዱ ገለ ኣብቲ ኣውደ ዓመት ከሕልፎ ከሎ ከምዚ ምጀለካ ፍሉይ ነገር እዩ። ካብዚ ዓድኻ ውፃእ ኣይመፀካን እዩ። ብዓብኻ ሕጂ ንስኹም ተሓዊስኩሞ በቃ ጽቡቕ ኣሎ ዕጾት። ማላ ቤላ። ቤላ። ቴንክ ዩ። ፍናን ኣነ ገርመካ ቅድሚ ሕጂ ኣብቲ ማልያ ነገርና ኮልና ክንጋጠም ኮልና ሲ ከምዚ ምሻሎ ቁሩብ ክሳብ ኮይኑ ሕጂ ግን በቃ ማዕሪግኒ ፍሉይ እዩ። ኣማሚቕካ ዶ? በቃ ፍሑፍ ጀለ። ብጣዕሚ እቲ ናይ ባህልና ትክክላና ኣካዳድና ማዕረ ክንደይ ከም ዘማዕርገልና ማዕረ ክንደይ ከም ዘፀበቐልናስ በስ ትሪኦ ማለት እዩ። ስለዚ ኩሉ ግዜ ክልበስን ክዝውተርን ዘለዎ እዩ። ፅቡቕ ዘረባ እዩ። ቴንክ ዩ ረዚ ሓወይ። ፍናን ሓወይ ብጣዕሚ ነመስግን። ርሑስ በዓል ቅንያት ፋሲካ ከዓ ግበረልካ ምስ ስድራ ቤትካን ፍትው። ሕራይ ብመጀመርታ እንኳዕ ናብዚ ክቡር በዓል ኣብቅዓና። ከምዚ ኢልካ ተኸዲንካ ባህልኻ ክትመስል ኣዝዩ ጽቡቕ ነገር እዩ። ኣውደ ዓመት ከዓ ንኩሉ ግዜ ከምዚ ኣዝዩ እዩ ደስ ዝብለኒ። ድብህጎ እንድሕር ተልዩስ ኣውደ ዓመት እዩ። እዚ ረዚ ሓወይ እዛ ናይ ጾም ከምኣ ኢልና ነይሩ ፈሪስና፣ ሓቂ ዘረባ ፈሪስና ኢና። ከም ዘይፍረስ የለን። እዛ ናይ ብሽኮት ዝተዓወት ኩላ እውን ብከምኣ ከይትኸውን ካብስታት እየ ፈሪሰ ነይረ። ሸተት ዝበል ኩላ መንገዲ። እዚ ናይ ሸተት ሸተት ቆልዓ ብኸምኡ እዩ። ካብስ ገለ ገለ ኮይኑ ነይሩ። ሕጂ ግን ብጣዕሚ ሕግዝ እንዲ። ሕጂ ጤልና ምስ በላዕና ገለ መለ ከዓ ትርግእ ኣቢልና መሊስና ኣለና። ደሓን ኣየሰክፍን እዩ። በዚ ኣጋጣሚ ንኩልኹም ኣብ ዘለኹም መሳርሕተይ፣ ዝፈትወኩም መሳርሕተይ፣ ከምኡውን ህዝቢ ዓዲ ቀይሕ ስነ ጥበባውያን ዝኾንኩም ማለት እዩ፣ ክብረት ይሃበለይ፣ ክብረት ይሃበልና። ጽቡቕ ተቐቢልኩምና ኢኹም። ኣውደ ዓመት ምሳኹም ምውዓልና ከዓ ኣዚና ንሕና ነመስግን ማለት እዩ። ካልእ ንኩሉ ህዝቢ ኤርትራ ርሑስ በዓል፣ ርሑስ ኣውደ ዓመት፣ ፍኹስ ዝበለ ኣውደ ዓመት ኣሰይ ደስ ዝብል እዩ እሞ ኣውደ ዓመትና ንኩልና ከመይ ከመይ ኣለና? ኣሜን፣ ኣሜን። ኣውደ ዓመትና ባረኸልና። ቤላ ምሽ? እዚ ብሓባር ርሑስ ኣውደ ዓመት። ኣሜን ሓቢሩ። ኣሜን። ሕራይ ሙባረክ ዓርከይ ከዓ ናባኻ እያ። ዒድ ከዓኒ ቅድሚ ሓደ ወርሒ እያ ነይራ ካብዛ ናይ ሕጂ ቅድሚ ክልተ ሰሙን ገለ ቢላ እያ ትኾን ነይራ። ዒድ ከ ከመይ ሓሊፉ ኣኹም ወገን? ጾም ከመይ ተዛዚሙ ረመዳን? ጾም ቤላ ገለ ዓይነት ሓፂር እዩ። ማሲ ብዙሕ እንታይ ይበሃል ኣይኮነን። ከምዚ ኣብ ነዊሕ ከዓ ስለ ዝመፅእ ትናፍቆ ዓይነት ጾም እዩ። ዒድ ተባዕታይ ቤላ ሰላም ሓሊፉ። ብድሕሪኡ ከዓ ኣውደ ዓመት ከዓ ልክማ ቢላ ድሕሪ ክልተ ሰሙን ምምፃእ ከዓኒ ዝያዳ ኣማዕሪግዋ ማለት እዩ። ካብ በዓል ናብ በዓል ገይሩ ምስ ተምሃሮ ምዃንና ከዓኒ ሞር ዕረፍቲ ረኺብና ገለ መለ ማራ ተባዕታይ ሓሊፉ። ናይ ሎሚ ዓመት ዝያዳ ዝበለፀ ዝገብሮ ከዓኒ ንስኹም ኣብዚ ምህላውኩም ሲ ከምዚ ገለ ተዘካሪ ይገብሮ ናይ 2026 ማለት እዩ። በዚ ኣጋጣሚ ንኩሉ ኣማኒ ክርስትና ርሑስ ኣውደ ዓመት ክብሎ እፈቱ። ንዓኹም ከዓ እንኳዕ ደሓን መጻኹም። ዓመት ዓመት ከዓ ዳግመና እንሻላ። ከምቲ ሙባረክ ድበሎ ረመዳን ብጣዕሚ ጽቡቕ እቲ ኣብ ዓመት ሓንሳእ ምዃኑ ከዓ ሞር ተዘካሪ ገብራ። ቀጺለ ከዓ ነቲ ቅድሚ ክልተ ሰሙን ዝሓለፈ ዒድ ከዓ ከም መቐጸልታ ናቱ ከዓ በዓል በዓል ገይርዎ ኣምላኽ ፋሲካ ከዓ መጺኡ ንመላእ ህዝቢ ኣመንቲ ክርስትና እንኳዕ ጾመ ልጓምኩም ፈትሓልኩም፣ እንኳዕ ናብዚ ክቡር በዓል ኣብቅዓኩም እብል። ካብቲ ዝሓለፈ ክስታይ ከዓ ካብቲ ዝሓለፈ ዓመታት ከዓ ከምዚ ደኺምና ኢና ብጣዕሚ ሎማዓንቲ፣ ግን ከምዚ ምሽ ኣሎ ከምዚ ጥዑም ድኻም ደስ ዝብለካ ድኻም ከምኡ ነይሩ። ንዓና ከዓ ንዓና ኣኽቢርኩም ኣብዚ መጺኹም እዚ ክቡር በዓል ምሳና ክትጽምልዎ ምሳኩም ከዓ ከመስግነኩም ክሓልፍ ኣይደልን እየ ማለት እዩ። ወላ ንሕና ኢና ነመስግነኩም። ወላ ንሕና ምሳኻ ምህላውና ከዓ ብጣዕሚ ንዓና ደስ ዝብለና ምሳኹም ምህላውና። እሞ በዚ እንዶ ክጅምር ብጋንታ ኣዱሊስ ደስ ከዓ ክብለኻ ደስ ወላ እቲ ክስታይንስ ገለ በቃ። ሪም ኣለኺ ዶ? ከመይ ቤቲ? ሊዱ? ጽቡቕ ኣኾንኩም። በዚ ኣጋጣሚ ከዓ ርሑስ በዓል ቅንያት ኣውደ ዓመት በዓል ፋሲካ ትንሳኤ ክብለክን ደሊ። እንኮላይ ንዓይ፣ እንኮላይ ንኹላትና። እንኮላይ ንኹልና። ሪመይ ከመይ? ቅንያት ኣውደ ዓመት ከመይ ድሓልፍ? ኣብ ዓዲ ቀይሕ ምስ ፋሚሊ ድሕለፍክዮ ገለ ኩሉ ነገር ከመይ? ወይ ምሳና ደስ ኢልክ ዶ ከመይ? ምሳኹም የሕሊፈዮ። ፋሚሊ ኣጋጣሚ፣ በዚ ኣጋጣሚ የለውም፣ በይነ እየ ዘለኹ። ብምምጻእኩም ማራ ደስ ኢልኒ። ጽቡቕ ኣሕሊፍናዮ ኣውደ ዓመት። ርሑስ በዓል ንዓኹም፣ ርሑስ በዓል ነዞም ካሜራማን፣ ርሑስ በዓል ንኹሉ ህዝቢ። Thank you። መውሊድ ዶ ክጅምር? ቤቲ፣ ቤቲ ስፈጠጥ ኢላ ጥምተኒ ኣላ። ቤቲ ሓፍተይ ከመይ? ቅንያት ኣውደ ዓመት ከመይ? ሰላም፣ ኣምላኽ ይመስገን። ጽቡቕ ሓሊፉ። ከመይ ሎሚ ዓመት ሲ 2026 ሲ ምስዞም ስነ ጥበባውያን ሲ ብፍሉይ መደብ ኢና መጺና። በጋጣሚ ብናይ ዙሮም ሃገርካ ሾው ኣጋጣሚ ኮይኑ ኸዓ ቅንያት ናይ ኣውደ ዓመት ናይ ትንሳኤ ኣብዚ ምሳኹም ነሕልፎ ኣለና እሞ ከመይ ተስተማቕሮ ኣለኹም ተሃዋሁ ምሳና? ማራ ጽቡቕ። ኩሉ እቲ ኣቢሎሞ እንድዮም፣ ግን ቀንዲ እቲ ደብለካስ ኣለዉ ኢልካ ሰርች ንምግባር ስለ ዝኾነ እቲ መደብ ማራ ጽቡቕ ነገር ማለት እዩ። ምሽ መጺኹም ንዓና ከተብሉ ወይ ከተላልዩ ምሕሳብኩም ጽቡቕ። ክንደይ ባይታ ደበለ ዝሰኣነሉ። ኣብዚ ኮይኑስ ዓዲ ቀይሕ ኮንካ ኣስመራ ኮንካ ከተራኽበሉ ዶ ይትኽእል? ብዝተፈላለየ ምኽንያት እውን ካብ ስራሕ ትረኽብ ኢኻ። ግን ቀንድስ ከምኡ ኢልኩም ተሓሰብ ምባሉ ጥራሕ ማራ ጽቡቕ። ዋላ ኩሉ ነገር ኣውደ ዓመት ገለ ጽቡቕ በቃ። ሊዱ፣ ከመይ ኣለኺ? መስገነ እዩ። ከመይ ሃዋሁ ተስተማቕሪ ኣለኺ ናይ ኣውደ ዓመት ቅንያት? ብጣዕሚ ጽቡቕ፣ ብጣዕሚ ጽቡቕ። ካብ ኣስመራ ወጺና፣ ጌሽና፣ ኣብ ዓዲ ቀይሕ ብምሕላፍና ገለ፣ እቲ ሓደ ብሉጽነት ኣለዎ። ማለት ኩላ ግዜ ኣውደ ዓመት ገለ ክኸውን ከሎስ ካብ ስራሕ ኣዕሪፍካ ገለስ ኣብ ገዛኻ ኢኻ ኮፍ ትብለሉ። ስለዚ ናብዚ ብምምጻእና ብጣዕሚ ደስ ኢልኒ፣ ምስ ህዝቢ ዓዲ ቀይሕ ብምውዓልና ማለት እዩ። ኣዝዩ እቲ ፍሉይ ይገብሮ፣ ብሉጽነት ከኣ ኣለዎ ማለት እዩ። እቲ ብሉጽነቱ ቀንዲ ከኣኒ ጾም ኔርና ኢና ንስዕረሉ እዩ። ስዒርና፣ ብዙሕ ነገር እዛ ኣውደ ዓመት እዚኣ ሲ ፍሉይነትና ኣለዋ። ኩሉ ሙሉ ኮይኑ ኻስ ኣብዚ ብምዃኑ ኸኣ ደስ ዝብለካ። ርሑስ በዓል ፋሲካ፣ ከምኡውን በዓል ትንሳኤ ይግበረልና። ንኹላህና ኣብ ዘለና ብዘይ ማስ ምዝርዛር ተኾይኑስ ክበዝሑን እዮም። ንኹላህና ኣብ ዘለና ኣርቲስት፣ ንኹሎም ካሜራማን፣ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ንስድራ ቤተይ ርሑስ በዓል ቅዱስ እዚ ፋሲካን በዓል ትንሳኤን ይግበረልና። ናባኹም እያ በሉ ጀምዓ። ብብዝሒ ነዛ ናይ ኣውደ ዓመት ጸቕጥላ ዘለና ካብተን ዓበይቲ ኣጽዋማት ወይ ብኣውደ ዓመታት ናይ ኩሉ ናይ ሃይማኖትና ወይ ናይዚ ሕብረተሰብ ባህሊ ጾም 40 እያ። ምኽንያቱ ኣብ ዝተፈላለየ ዓይነት ባህልና ዝጸንሐና ኣካይዳታት ኣሎ። ቀዳም ጽንዐ እሰር፣ ሽቦ ቢድካ ሰንበት ከኣኒ ዝእሰረሉ ኣሎ። ለይቲ ተሲኻ ፍርቂ ለይቲ ከድካ ቤተክርስትያን ዝከዱ ጽቡቕ ወግዕታትን ባህልታትና ስለ ተዘክረና፣ እዚ ኣውደ ዓመት እዚኣ ካብተን ኣዝየን ደስ ዝብላ፣ ወይ ከዓ ባህልና ሕብረተሰብና ኩሉ ብጽቡቕን ብድሙቕን ኣገባብ ዘቕርባ ኣውደ ዓመት እያ። ስለዚ ከምኡ ስለ ዝኾነት ንስኹም ከ ነዚ ነገር እዚ ከመይ የሕሊፍኩሞ ወይ ከመይ ይሓልፍ ኣሎ? መጀመርያ፣ እንቋዕ ጾመ ልጓም ፈታሕልና ንኹላትና፣ ምስልምናናን ክርስትያንናን እንቋዕ ኣብዚ ኣብቅዓና። ርሑስ ኣውደ ዓመት ንኹልና ኣብ ውሽጥን ኣብ ደገን ዘለኹም ማለት እዩ። ከምዚ ኢልና ብምትእኻኻብና ከኣ ብጣዕሚ እዩ ደስ ኢሉኒ። ኣውደ ዓመት ብጣዕሚ እዩ ደስ ዝብለካ፣ ከምዚ ዝበልካዮ ፍልይ ዝበለት ገሊጽካዮ ኢኻ። በቃ እዛ ኣውደ ዓመት እዚኣ ብጣዕሚ እያ ደስ ትብለኒ፣ ምሳኹም ምውዓለይ እሞ ካብ ዓዲ ቀይሕ፣ ደቂ ዓዲ ቀይሕ ብፍላይ፣ ምሳና ምሳኹም ምውዓለይ ደስ እዩ ዝብለኒ። ሓፈሻዊ ንብሙሉእና ርሑስ ኣውደ ዓመት። በዚ ኣጋጣሚ ሲ፣ ካብ ጾም ካብ ላዕልኩም ዝኾነ ማለት ግድን ካዩ ጾም ከዓ፣ ናይ ሕልናኻ ስለ ዝኾነ፣ ሕጂ ኣብ ጾም ዝግጠም ገጽ ኣሎ፣ ዘይግጠም ከ ኣሎ። ንኣብነት ናይ እስማዒሎ ኣይግጠምን። ጾሙ ድዩ ጾሙ ኣይግጠምን። ሽር ኮይና ክንዛረብ። ሕጂ ናይ ረኪ ኸዓ ምልኣት ኣለዎ እቲ ገጻ። ምልኣት ኣለዎ። ግጥም ደለየ። እዎ፣ ግጥም ደለየ። ሕጂ ናትኪ ግጥምጥም ደለየ፣ ማለት ጅብዕብዕ ደለየ ደሓን። ሕጂ ሰባት ሲ ወላ ጼምኩ ከለኺ፣ እቶም ክደይ ጸም ኢሎም ድፍር ኢሎም ሓትኹ ዶ? እቶም ክትሓቢ ክትበልዕ ገለ ይበልኹ? ድፍር ኢሎም እቶም ኣብ ክንደይ ዝኽፈል ገጽ ኢልካ? ኣብ ክልተ እዩ ዝኽፈል። እንታይ፣ እንታይ? እንታይ? ተገጣማይን ዘይግጠምን ገጽ ተባሂሉ ኣብ ጾም። ምስ ስነ ግጥሚ ድዩ ኣብቲ እዚኣ እዩ ዋላ ምስ ስነ ገጽ? ናትና ፍሉይ እዩ፣ ግደፎ። ናትና ኣብዚኦም እዮም፣ ኣብዚኦም ክልቲኦም እዩ። እንታይ ኮይኑ ናተይ ደኣ፣ እንታይ ኮይኑካ ማለት እዩ? ኦ፣ ኣብ እስማዒል ሕጂ ራዮ። ጸይሙ ድዩ ኣይጸመን፣ እቲ ጽምኣት ናይ ገጽ ምሸሎ። ኣብኡ ከሎስ፣ ወላ ዘይጸመ ከሎሲ፣ ኦይ፣ ጼንካ እኒኻ ዘለኻ ኢልካ። ናትካ ከዓኒ ብኣንጻሩ፣ እ? ናቱ ዓርከይከ ከመይ ሓሊፉ ናይ ኣውደ ዓመት? ኦኬ፣ ቴንክ ዩ። ያ፣ ኣምላኽ ይመስገን፣ ኣውደ ዓመት ብጣዕሚ ጽቡቕ ሓሊፉ። እንኳዕ ናብዚ ክቡር በዓል ከኣ ብሰላም ኣብቅዓና። እንኳዕ ጾመ ልጓምና ፈትሓልና ንኣመንቲ ክርስትና ማለት እዩ። ብወገነይ ክርእዮ እንተኾይነ ኣውደ ዓመት ብጣዕሚ ጽቡቕ ሓሊፉ ኣሎ። ማለት ምስ ዓበይቲ ሰባት ኣብዚ ደስ ዝብል ቦታ ከምዚ ኢልና ተኣኻኺብና እሞ ኸኣ በቲ ናይ ያታና ወይ ናይ ባህልና ኣከዳድና ተኸዲንና ማሲ ጽቡቕ ምሸት እዩ። ከምዚ ኢልና ሟሚቕና፣ ንቐጻሊ እውን ኣብ ዝመጽእ መደባት ከምዚ ኢልና ተሕለፍናዮ እውን ብወገነይ ደስ ይብለኒ ማለት እዩ። ካልእ ኩሉ ኢልኩሞ ኢኹም ማለት ኣነ ዝምልኦ የብለይን። እንኳዕ ናብዚ ክቡር በዓል ብሰላም ኣብቅዓና። እንኳዕ ናብዚ በዓል ትንሳኤ ብሰላም ኣብጽሓና ጥራሕ እየ ክብል ዝደሊ። Thank you። ሕራይ በለ ሳልሕ ዓርከይ ናባኻ እያ። ኣረ፣ ኩሉ ዝበሃል ኢሎሞ እዮም። ብዙሕ ሓድሽ ዝብሎ ነገር የብለይን። ብሓፈሻ፣ ዒድ ይኹን ፋስጋ ዳርጋ ተመሳሳሊ ብሓደ ሓሊፉ። ናይ ክልተ ሰሙን፣ ሰለስተ ሰሙን ፍልልይ ነይርዎ። እዚ ክልቲኡ ኣውደ ዓመትሲ ካብቲ ካልእ ኣውደ ዓመት ፍልይ ዘብሎ ዳርጋ ኣብ ክልቲኡ ጽዑቕ ናይ ጾም ግዜ ኣሎ። ጽቡቕ ነገር ትገብረሉ ግዜ፣ ካብ ሕማቕ ነገር ትርሕቐሉ፣ ብዓብዩ እውን ሸይጣን ዝእሰረሉ ግዜ እዩ ዝበሃል። ኩሉ ሰብሲ ካብቲ ሕማቕ ዝበሃል ነገራት ገለ፣ ጽቡቕ ነገር ኣብ ምግባር ዝዋፈረሉ ግዜ እዩ። ካብቲ ካልእ ኣውደ ዓመት ፍልይ ዘብሎ፣ ምሽ? ከምዚ ጽቡቕ እንተ ደኣ ጌርካ ከኣ ዝያዳ ዓጋበት ስለ ዝስምዓካ፣ ዝያዳ ኣብቲ ኣውደ ዓመት ክትበጽሕ ከለኻስ ሞር ደስ ኢልካ ተስተማቕሮ ኣውደ ዓመት እዩ። ንመላእ ህዝቢ ኤርትራ ርሑስ ኣውደ ዓመት ክብል ይደሊ። ርሑስ ፋስጋ፣ ብፍላይ ከኣ ኣብዚ ዘለኹም ማለት እዩ። ብራብዐይቲ ጅምር። ራብዐይቲ ድወጸት ብ135 ነጥቢ። ኦ፣ ፍርሒ እኳ። ሳልሰይቲ ድወጸት ብ145 ነጥቢ። ካልኣይቲ ድወጸት ብ146 ነጥቢ። ጸዊጋ ትርእየካ ኣላ። ቀዳመይቲ ምስ ቁጽራ ሽዑ ከበስሮ። ብስራት። ብራብዐይቲ ትጅምር ወላ ብቐዳመይቲ? ብራብዐይቲ ትጅምር። ብራብዐይቲ ኢኻ ትጅምር? ብራብዐይቲ። ጅምር ድበልካዮ። ደኣ ንስኻ ኢና ጽቡቕ ደላ፣ ጽቡቕ እያ ደላ ዛዕርጊ። ተደብዲበ እያ ደላ ዛዕርጊ። ራብዐይቲ ድወጸት ብ135 ነጥቢ። ናባኻ እያ። ናባኻ እያ። ጉጅለ። ጉጅለ፣ ባዕልኻ ንገሮም። ባዕልኻ ንገሮም፣ ንፋስ ሓወይ፣ ባዕልኻ ንገሮም። ራብዐይቲ ኮይና ዝወጸት ብ135 ነጥቢ ጉጅለ ኣዱሊስ። ነብስኽን ነጊርክን። ሞራል ሃቡለይ ኣዱሊስ። ሕጉሳት ኢና። ብኣኽን። ደሓን ሕጉሳት ኢና። ሳልሰይቲ ዝወጸት። ሳልሰይቲ ዝወጸት ብ145 ነጥቢ። ጋንታ እምባ ተኸራ። እምባ ሴራ፣ ይቕሬታ። እወ፣ እዛ ዝብለኪ። እወ፣ እወ፣ ሳልሰይቲ ወፂኦም ኣለዎም። ብ145። ጋንታ እምባ ሴራ። ሳልሰይቲ ወፂኹም ኣለኹም። ሕጂ ቀዳመይቲ ዝወፀት ጋንታ ብ149 ነጥቢ ማለት እዩ። ካብታ ካልኣይቲ ዝወፀት ብናይ 4 ነጥቢ ኮይና ዝተዓወተት ዘላ ጋንታ ጋንታ ዙራማ ሃገርካ ኣብ ከተማ ዓዲ ቀይሕ ዝካየድ ዘሎ መደብ እዩ። ስለዚ፣ እዛ መደብ ኣብዚ ትቋረጽ ኣላ ማለት እዩ። ዝቕጽል መደብ ረዚ ኣዛርቦ፣ ኣዛርቦ፣ መን እዩ ዝኸይድ ማለት እዩ? ዋ፣ ረዘነን ማይናስን ተሪፉ ማለት እዩ። አ? ካብ ክልቲኹም መን ከደ እዩ? ረዘነ ዶ ማይናስ? ኮመንት ጻሓፍ፣ ኣታ ወዲ። ረዘነ ዶ ማይናስ? ረዘነ ዶ ማይናስ? ረዘነ ዶ ማይናስ? ብ149 ነጥቢ ጋንታ ማይናስ! ጋንታ ቢንያም ግርማይ ቀዳመይቲ ኮይና ተዓዊታ ኣላ ብ149 ነጥቢ። ካልኣይቲ ወፂኹም። ክቡራት ተዓዘብትና፣ ጋንታ ካብ ሓሙሽተ ድማ ብ146። ኣብ ፈተና ናይ ናብራን ህይወትን ክእወት እየ ዕላለይ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን። ሕራይ፣ ማይናስ ካብ ሓሳብ። ናይ ግድን፣ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን። ሕራይ ማይናስ ካብ ጋንታ ቢንያም ግርማይ፣ ውሽጥኻ ከመይ ይስምዐካ ኣሎ? እዋ፣ እንድዒ ህቦብላ። ዶብ፣ ዶብ። መግለጺ የብሉን። ኪድ፣ ኪድ መጸካ ዶ? ብጣዕሚ። ንቕድሚት? ብጣዕሚ፣ ብጣዕሚ። ገለ ዓይነት፣ መቸም ሎማዓንቲ፣ ኩልኹም ምሳይ ዝወዓልኩም ደገፍተይ ኣዝየ፣ ኣዝየ ተሓጒሰ ኣለኹ። ምሳይ ተሓጒስኩም ክትኮኑ ከዓ ተስፋ ይገብር። ነዞም ጀጋኑ ኣብዚኣ ዘለዉ ብጾተይ ሒዘ እየ ተዓዊተ ሎማዓንቲ። እንኳዕ ሓጎሰና። እዚ ሓጎስ እዚ ናይ በይነይ ጥራይ ኣይኮነን፣ ናይ ኩልና ኣብዚ ዘሎ እዩ። ብምሉኦም ሓጎሶም ማራ ኣዝዮም ጽቡቕ ኣለዉ። ብጣዕሚ፣ ብጣዕሚ። ኩልኹም ኣብዚ ከዓ ብድሕሪት ከዓ መዓት እዮም ደገፍተይ ውዒሎም። ካብ ኣውቲስታታት ጀሚርካ። ኩሎም። ስለዚ እንኳዕ፣ እንኳዕ ሓጎሰኩም ዋላ ንዓኹም። ናይ ብሓቂ እዚ ዓወት ይግብአኒ ዶ ኢልካ ትሓስብ? ይግብአኒ እዚ ዓወት ኢልካ ይግብአኒ። ዝኣኽለኒ፣ ዝኣኽለና ጽዒርና ምስ ጋንታይ ዝኣክል ነገር ከዓ ማለት ይግብአኒ እዩ። ዝግብአኒ ነገር እየ ወሲደ። ዓለምሲ ግቡኣ ከዓ ሂባትካ? ግድን። ዋ፣ ደያኑ ኣነ ደሕሱ ደያኑ ብልክዕ ዝተመዘነ ነገር ናይ ብሓቂ ገለ ዓይነት፣ ዋላ እቲ ዳንነት ምሽ ኣሎ ዝረቐቐ ዳንነት ነይሩ። ብጣዕሚ ምሽ ከምዚ እንታይ? ሓጎስካስ መግለጺ ትስእኖ ዘለኻ። ብቫርን ገለን ክሳብ ክንደይ ቸጊርና። ብወገንካ ኸ ዓወት ከመይ ኣሎ? ዓወት ናይ ብሓቂ፣ ከምዚ ናይ ኣብ ገጽ ተወዳደርቲ ይረኣየካ። እቲ ናይ ሕርቃን ክሳይሲ ይረኣየካ። ሕጂ ማይናስ ኣይሰርሐን ገለ፣ ግን እቲ ማስተር ማይንድ ናይታ ጋንታ ማይናስ እዩ ነይሩ። በዚ ኣጋጣሚ ንዓይ ድምልሰለይ ዘሎ የዕሪፍኩሞ ዲኹም ኮንኩ? ብሓፈሻ ንብምሉእኩም እዩ። ንዓይ ከይከውን ድምልሰለይ ዘሎ። ነትሕዛ ኢና። ኣብ መወዳእታ ኸ ዋላ ሓንቲ ጽቡቕ ዝሰማዓኩም ሕማቕ ዝሰማዓኩም ጉዳይና ኣይኮነን። ምኽንያቱ ካልእ ክሳይ ይጽበየና ዘሎ ጻዕርና ኢኻ። ካልእ መንገዲ፣ ካልእ ዝዓበየ መንገዲ ስለ ዘለና ሓንቲ ንእሽቶ ዞባ በጃኹም ኣሕልፉና። ሙባረክ። ብኣ ክጅምር እየ፣ በዛ ናይ መወዳእታ። ናይ ግድን። ናይ ግድን። ናይ ግድን። ናይ ግድን። ይግብአና እዩ። ክንደይ ናይ ግድን? ኣብዚ መወዳእታ እኳ ኣብዚ ዝተበለ ከምቲ ድራእኹሞ ሽውያ ስታይ ነይሩ። እሱ ፍርሒና ነይሩ፣ ግን ኣምላኽ ተሓዊስዎ ከዓ ተዓዊትና ኣለና። ኣብ ኩሉ ከዓኒ፣ መኸራኽርትና ከዓኒ፣ ደም ነብዑ። ኣብዛ ናይ የዚድ ዝበለ ከዓ ክነግረካ ንእሽተይ ክምልአሉ፣ ማይናስ ኣይትሳተፍን ኣይትሳተፍን ዘረባ ውዒሉ። ዳይሬክተር ክዋሳእ ርኢና ኣይንፈልጥ ኢና። እዚኣ እያ። ንስራሕ ጥራይ። ኣስሪሕና ከዓ ተዓዊትና ኣለና። ዳይሬክተር ይኹን፣ ደራሲ ይኹን፣ ኣላዪ ይኹን ሲ፣ እሱ ግን ኣይሰርሐን። ሶ፣ ንዓኹም እዩ ነይሩ እቲ ዓወት። እንኳዕ ኣነ መን እዩ ስመይ ኣነ? ኣነ መን እዩ ስመይ? ሃብቶም። ካፖ። ኣነ መን እዩ ስመይ? ሃብቶም። ካፖ። ካፖ። ካፖ እንዲዮም ሰጒዮምኒ። ከምኡ ድዮም? ክሰጉዮ ከለዉ ንገር። ህይወት። ኣብኡ ከለኹም ነፍሶም መዋደቁ። በቃ፣ ኣብኡ ከለኹም ተሓተታ። ካብዚኦም ኣስጊኦምካ ዝጸንሑ ጋንታ ዓይነት እያ። ካብዝን ኩለን ኣስጊኣትኩም ጸንሐት ጋንታስ ኣየን እያ? ኣስጊኣትኩም ጸንሐት። ውልቀ ሰብ፣ ሊድያ ቁሩብ። ከም ሰብ። ሂድ ኢላ፣ እወ፣ ቁሩብ ሲ። ሊድያ? እወ። ኪስ? ኣነ ቀደመ ሊድያ ክሰይራ ነይረ። እዚኦም ግን ወ፣ ኖ፣ ኖ፣ በይናይ ኣትሊስት ነይራት የለን። ረዚኻ እምበር። ንዓኻ ኸ ኣይናፍሪሖምኻ ነይሮም ማይናስ ዓርኪ? ኣነ ሓቂ ዘረባ መን ኣፍሪሖምኻ እሞ? መን ኣፍሪሖምኒ ነይሮም? እዚኦም ኣፍሪሖምኒ ነይሮም። በዓል ረዜ እውን ቀለልቲ ክሳይ ኣይኮኑን። በዓል ሊድያ እውን ኣየፍርሑና ኣይኮኑን። ከም ሰብ እዩ። ማይናስ ንዓና ኸኣ ኣፍሪሕኩምኒ ኣይትብለና እንትኸውን። ንዓና ኸኣ ኣየፍርሓናካ? ማለት እንታይ እዩ? እቲ ጸወታ ላሚ ዓርከይ። እንታይ ብለካ ኣለኹ? ጸወታ ሓያል እዩ ነይሩ። በዳሂ፣ በዳሂ። በዳሂ፣ በዳሂ ዝኾነ እዩ። ሓንሳብ፣ ሓንሳብ ሕጂ ዛረባ ኣሎ። እንታይ እዩ በዚሕና ዝዓበየ ነገር፣ ቁሩብ ኣብዚ ናይ ጸወታ ምትህልላኽ ነይርዎ። እቲ ምትህልላኽ ከኣ እንታይ እዩ? ኣብ ክንዲ ምሽ ሓደ ነገር እዚ ከምዚ ከምዚ ግበር፣ ምሽ ኣብ ነፍሲ ወከፍ እዋንሲ በቃ ተሃሉኹና። ኣንታ ከምዚ እያ ተበልካ በቃ ካትዑና። ንሕና ኸኣ ንስዕሮም እኮ ኢና፣ ይኣምኑሉ እኮ እዮም። ግን ምናልባት ተኻቲዕና ኢና ክንስዕር ዝብል ኣተሓሳስባ ነይሮም። ኣጋጣሚ ግን ደሓን እዩ፣ እንታይ ደኣ እሞ። ዓወት ከቢድ እዩ በጃኻ። ብጣዕሚ። ንብዓት ሞልቆካ ኣሎ ማይናስ ሓወይ፣ ዓወት ከቢድ እዩ። ዓወት ከቢድ ቢንያም እዩ። ግርማይ፣ ቢንያም ግርማይ። ሰቲርኩም። ፎርኤቨር ቢንያም ግርማይ። ቢንያም ግርማይ። ፎርኤቨር። ፎርኤቨር። ኣብ ፈተና ናይ ናብራን ህይወትን ክእወት እየ ዕላለይ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን። ክቡራት ደገፍቲ፣ እቲ ዓወት፣ ርኢኹም ኢኹም፣ ተመጣጣኒ እዩ። ብዝኾነ ግን ኣብዛ ናይ መወዳእታ፣ ትርግታ ናይ ወዲ ሰብ እንተትዕቀን ነይራ፣ እቲ ኣብ ምድሪ ዓለም ተራእዩ ዘይፈልጥ ትርግታ ናይ ማይናስ። ትርግታ ልቢ። ምጸንሐ። መጀመርታ ግዜ ዕዉት ኮይኑ። ኣነ ግን ሓንቲ ክሪኣ ደልየ ዝነበርኩ፣ ቀዳማይ እንተንወጽእሲ ሓጎስ ናይ ወዲ ኣስመራስ እሱ ተወፍዩ ሓሙሽተ ይኮነን እንድዒ ካልእ ወዲ ልዕሊ ከም ዝኾነ እዩ ነይሩ። ሕጂስ ናቱ ሓጎስ ክርኢ ደልየ ነይረ። ብዝኾነ ግን እቲ ክሳይ ኣጋጣሚ ኣይኮነትን። ሞዳ። ማለት ካልኣይ እዩ። ብዝኾነ ግን እሱ እዩ። ኣርእዮ ዝዓርከይ። ካብታ ማኪና ንባዕታ ሓሙኽሽቲ ምርኣይ ኬፍ ሂባቶ ነይራ። ኣርእዮ እሳ ዝዓርከይ። ኖ፣ እቲ ሓጎስ ማዕረ ክንደይ ውፉይ ምዃኑ እዩ። ኣብቲ ሓጎስ ማዕረ ክንደይ ዋጋ ከፍል። ማዕረ ክንደይ ይስዋእ። እሞ በዚ ኣጋጣሚ ኸኣ ንኹላትኩም ከመስግነኩም ይደሊ። ጋንታ ኣምባሴራ፣ ከምኡውን ጋንታ ቢንያም ግርማይ፣ ጋንታ ቋሓይቶ፣ ከምኡ ድማ ጋንታ ኣዱሊስ። ብፍላይ ጋንታ ኣዱሊስ ንሰለስቴኽን ደቂ ኣንስትዮ ኸኣ መኪትክን ክሳብታ ናይ መወዳእታ መጠረሻ ብብቕዓት ምስራሕክን ከመስግነክን ንደሊ። እሞ ኣብ ቀጻሊ መደብ ኢና ክንራኸብ ክቡራት ተዓዘብትና። እዚ ውድድር ርኢኹም ኣለኹም። ሼር፣ ላይክ፣ ኮመንት፣ ሳብስክራይብ ጌርኩም ኣተባብዑና፣ ሞራል ሃቡና። ኣብ ኩሉ ንኽባጻሕ ከኣ ኩሉ ነገርኩም ደገፍኩም ኣይፈለየና። ትብሎ ኣለካ ድዩ ዝዓርከይ? ይብለ። በቃ ኩላትኩም ተወዳደርቲ እዛ ዝቐነየት መገሻ ናይ ዓዲ ቐይሕ በቲ ኩሉ ነገራ ኣስተማቒርኩምላ፣ ሓደ ተመክሮ ወሲድኩም፣ ብዙሕ ነገር ታሪኽ ፈሊጥኩም፣ ከምኡውን ምስ ብዙሓት ሰባት ተላሊና ሓደ ተመክሮ ናይ ህይወት ከሲብና ኢና ዝዓበየ ነገር ከይድና ስለ ዘለና ነዚ ነገር ክንጥምት ኣለና ማለት እዩ። እቶም ተዓዊትኩም ዘለኩም ኣብ ዝመጽእ መደብ ከኣኒ ዝሓሸ ነጥቢ እንዳምጻኹም ናብቲ ናይ መወዳእታ ናይ ዓወት መድረኽ ክትበጽሑ ከኣ ኣምላኽ ይሓግዝኩም ማለት እዩ። ኣነ ዝብል ንከተማ ህዝቢ ዓዲ ቀይሕ ከኣኒ ምስጋና እናቕረብና ኣብ ኩሉ ዓይነት ጉዕዞና ኩሉ ዓይነታዊ ሓገዝን ደገፍን ስለ ዝገበርኩምና ልባዊ ምስጋና እንዳመስገና መደብና ኣብዚ ክንዛዝም ኢና። መሬት ኩሉ እያ። መሬት ትንፋስ እያ። ብርኪ እያ። ክብረት መሬት ሒዝካ እዩ መሬት። እታ መሬተይ፣ መሬተይ። ኣቦይ መሬተይ። ዋሕስ ክብረተይ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎሮሮይ ዘጥልለላ መሬተይ፣ ዓንዲ ሕቆይ ትንፋሰይ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ፣ ድልውቲ እታ መዓንጣይ ኣሲረ። እታ መሬትና፣ መሬትና። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።